ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ከመይ ትኾኑ? ናይ ሎም መዓልቲ መደብና ሩቅያ ሸሪዓ ዝብል እውን ከምቲ ልሙድ ሰሙናዊ መደብ ሒዝናልኩም ቀሪብና ኣለና። ከመይ ኣለኹም እንዳበልና፣ ነዚ ፕሮግራም ንጅምሮ። ዝሓለፈ ክልተ ኣይተረኸብናን ነርና። ሶ ኣቡ ሓኒፋ እውን ምሳና ኣሎ ሕጂ እንሻኣላህ። ሸኽ ኣቡ ሓኒፋ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን፣ ያ መርሓበን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም ፈትውቲ ናይ መጀመርታ። ፈመርሓበን ወኣህለን ወሳህለን። ኣላህ ይሰልመካ ኣቡ ሓኒፋ፣ እንኳዕ ደሓን መጻኻ እንዳበልኩ፣ ዝሓለፈ ምናልባት ፍልይ ዝበለ ሕቶ ኣሎ ኣቡ ሓኒፋ፣ እስኪ ናብኣ ንዑ መሊስናሉ ናብታ ፕሮግራምና ክንኣቱ። ምናልባት ሓደ ሓቲትልና ኣሎ እሞ ብዛዕባ እዚ ውፅእ ዝበለት እያ፣ ቁሩብ ኣብዚ ናይ ፊቅሂ ጉዳይ እያ። ምናልባት ብኣ ክንጅምር እሞኒ ከም ተኣሽሙ መሊስናሉ ክንከይድ ማለት እዩ። ባረከላ ፊክ። እሳኻ እንታይ እያ ትብል? ሓደ ሰብ ደው ኢሉ ክሸይንን ኮፍ ኢሉ ክሸይንን እንታይ እቲ ፍልልዩ? ደው ኢልካ ዲኻ ክትሸይን ዘለካ ወይስ ኮፍ ኢልካ? ገለገለ ሰባት እውን ደው ኢሎም ሸይኖም ሲ ኣጻራሪና ኢና ኢሎም ብኡ ገይሮም ይሰግዱ ማለት እዩ። ውድኦም ገይሮም ይሰግዱ እሞ ሃል ሰሒሕ ድዩ እዚ ወይስ ናይ ግድን እዮም ኮፍ ክብሉ ዘለዎም እትብል ኣላ እሞ እንሻኣላህ በዚኣ ክንጅምር። ባረከላ ፊክ፣ ኣቡ ሓኒፋ ትፈደል። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። እቲ እሕትያጥ ማለት ሲ ምጥንቃቕ ኣብ ከምዚታት ዝኣመሰለ ነጥብታት ኣድላይ ስለ ዝኾነ ሓደ ሰብ ብዝከኣሎ መጠን ዝኾነ ነገር ንሱ ነቲ ፅሬትን ነቲ ፅፈትን ዘማልእ እንተ ደኣ ዝከኣሎ ነገራት ኣሎ፣ ናይ ግድን ተገዲሱ ሰብ እዚ ከማልኦ ኣለዎ። ሰይድና ሙሓመድ ሰለላሁ ዐለይሂ ወሰለም ምስቶም ሰሓባ ርድዋኑላሂ ተዓላ ዐለይሂም በዚ ናይ መቃብር እንዳሓለፉ እንከለዉ ሓደ ነገር ጠጠው ኣቢልዎም። ማለት ሲ ሓደ ነገር ዝሰምዕዎ ሰይድና ሙሓመድ ሰለላሁ ዐለይሂ ወሰለም ጠጠው ኢሎም። ሕጂ እቶም ሰሓባ መገዲ እዮም ይኸዱ እዮም ዘለዉ። ፈጅኣ ሰይድና ሙሓመድ ሰለላሁ ዐለይሂ ወሰለም ጠጠው ምስ በለ እቶም ሰሓባ ምስኡ ዝነበሩ እቶም ብጾታቱ ተገሪሞም ማለት እዩ። ኣሃ ያ ረሱሉላህ ፊልዎም ረሱሉላሂ ሰለላሁ ዐለይሂ ወሰለም እዘን እቶም ሰባት ተቐቢሮም ዘለዉ ሰሚዕዎም ረሱሉላሂ ሰለላሁ ዐለይሂ ወሰለም ኣብ እንታይ ዝበሃል ኣብ ውሽጢ ክሳቐዩ እንከለዉ ወይ ድማ እቲ መቕፃዕቲ ረብል ዓለሚን ስብሓነ ወተዓላ ዝሃቦ ፈክልተ ነይሮም። ካብዚኣቶም ኢሎሞም ረሱሉላሂ ሰለላሁ ዐለይሂ ወሰለም እዞም ክልተ ኣብዘን ቀብሪ እዚኣተን ዘለዉ ሲ ስብሓንላህ ዝሳቐዩ ዘለዉ ኣስላም እዮም። ካብቶም ሰሓባ ካብቶም ምስኣቶም ዝነበሩ ቅድሚ ሕጂ ግን ደኣ ኸነ ኣቐድም ኣቢሎም ዝሞቱ ማለት እዮም። ፈኢሎሞም ረሱሉላሂ ሰለላሁ ዐለይሂ ወሰለም ጠይብ እዞም ክልተ ሰባት እዚኣቶም ዝሳቐይዎ ዘለዉ ኣብዚ ቀብሪ እዚ ተትብልዎ ሲ ተትሰምዕዎ ረብል ዓለሚን ተትስምዓኩም ወይ ድማ ተትርእይዎ ሲ ጠይብ ከመይ ምኾንኩም? ፈኢልዎም ረሱሉላሂ ሰለላሁ ዐለይሂ ወሰለም ብዓብዪ ጉዳይ ኣይኮነን እዚኣቶም እኮ እንታይ ዝበሃል ዝብሉ ዘለዉ። እነሁማ ላ ዩዓዘባን ወማ ዩዓዘባን ፊ ከቢር። ብዓብዪ ነገር ኣይኮነን እዚኦም እንታይ ዝበሃል። ግን ደኣ ኸኒ እቲ ዘንቢ ዝገበርዎ ሲ ስብሓንላህ ማዕረ ኣብ ስቓይ ማዕረ መቕፃዕቲ ኣብ ቀብሪ ስብሓንላህ ዝወሃቦ ዓይነት ናይ ዘንቢ እዩ ነይሩ ማለት እዩ። ኢሎም ኣማ ኣሓዱሁማ ፈካነ የምሺ ብነሚማ ደቂ ሰብ ከባእስ ዘረባ ናይዚ ናብዚ የመሓላልፍ ዘረባ ናይዚ ናብዚ እንዳመሓላለፈ ሰብ ከባእስ ምእንታን ኢሎም ረሱሉላሂ ሰለላሁ ዐለይሂ ወሰለም ግደፎ ኣብ ቅድሚ ረብል ዓለሚን ስብሓነ ወተዓላ ጠጠው ዝብለሉ መዓልቲ ሽዑ ዝወስዶ መቕፃዕቲ ኣብኡ ከይብፅሕ እንከሎ ሲ ስብሓንላህ ኣብ ቀብሪ እንከሎ እውን ቁልጡፍ ዓይነት ናይ ስቓይ። እቲ ሓደ ኢሎም ጠይብ፣ ያኒ እዚ ያኒ ስብሓንላ ሸይኑ ሽንቲ ማይ ከየንቀፀ፣ ከይሓበሶ ነቲ ያኒ ስብሓንላ ተረፍ ዘሎ ንጣብ ናይ ሽንቲ ዘሎ ስብሓንላህ ከምኣ ኢሉ ኸላስ ብል ማለት እዩ። ፈኢሎም ረሱሉላሂ ሰለላሁ ዐለይሂ ወሰለም ما يتنزه من البول፣ እዚ ኣይብልን፣ ነታ ነፍሱ ኣይፅርያን ነይሩ። ምስ ሸነሲ ጠይብ ሱቕ ኢሉ ብኡ ከሎ ብታንቱ ክደን ወይ ድማ እንታይ ዝበሃል ሰሪኡ ተኸዲኑ ሱቕ ኢሉ ኸይድ፣ ከየንቀፆ ነቲ ያኒ ከንቅፆ ዝግብኦን ከይሓበሶ ወይ ድማ ከይደረዞ ያኒ ካይበሎሲ ስብሓንላህ ነቲ ክደርዞ ዝግብኦ ኣብዚ እዋን እዚ። ፈእዚ ዓብዪ ነገር እዩ ብሓደ ሸነኽ፣ ያኒ ማለት ሲ ሓደ ሰብ ሽንቲ ማይ ሸይኑስ ናይ ግድን እንታይ ዝበሃል እታ ፅፈት ናይቲ ክዳውንቲ ዘሎ ገለ ከብሎ ኣሎ፣ ከማልኦ ኣሎ ማለት እዩ። ሕጂ እዚኣ ናበይ ትወስደና ኣላ ማለት እዩ? ናፍታ ሕቶ ኣየናይ ይሓይሽ፣ ሓደ ሰብ ክሸይን ከሎ ሽንቲ ማይሲ ኮፍ ኢሉ ዶ ተሸነ ወይ ድማ ጠጠው ኢሉ? እዚ ዝውስኖ ኣበይ ኣለኻ፣ ከመይ እዩ እቲ ኩነታት። ኣብ ሓደ ኣሎ ያኒ ሓደ እዋናት ወይ ድማ ኣብ ሓደ ሓደ ቦታታት ንስኻ ኮፍ ክትብለሉ ዘይትኽእል፣ ኮፍ ኢልካ ክትሸነሉ ዘይትኽእል ቦታታት ገለ እንድሕር ኣሎ ኮይኑ እንታይ ትደሊ ማለት እዩ? ሓደ ያኒ መካን ረኽቡ፣ እንታይ ዝበሃል፣ ያኒ እቲ እንታይ ዝበሃል ሲ እቲ ሽንቲ ማይ እንድሕር ደኣ ጠጠው ኢልካ ትሽን ኣለኻ ሲ፣ ጠይብ፣ እጣር ናቱ ኣብ ክዳውንትኻ ንኻይ ያኒ ስብሓንላ ንኻይ ለግሪንግ ንኻይ ወይ ድማ ናብ ክዳውንትኻ ንኻይመፅእ ምእንታን፣ ጠይብ፣ ተጠንቂቕካ ናብዚ እንታይ ኢኻ ትደሊ ማለት እዩ? ኣብ በረኻ ኣለኹ ኣነ። ጠይብ፣ እቲ ሓመድ፣ ጠይብ፣ እቲ መሬት ኣብ ትሕተይ ዘሎ እንድሕር ደኣ ከውሒ እንድሕር ኮይኑ እቲ ሽንቲ ማይ ናይ ግድን ነጢሩ ናብ ክዳውንተይ ክመፀኒ እዩ። እንታይ ደኣ ደሊ ማለት እዩ? ሓመድ፣ ሓመድ ኣብኡ እንከሎ ነቲ እንታይ ዝበሃል ነቲ ሽንቲ ማይ ምፁእ ዘብሎ፣ ጠይብ፣ ምእንታን ንጢር ናብ ክዳውንተይ ንኻይምፅእ። እዚኣ ኣድላይት ዝኾነት ነጥቢ እያ። ጠይብ፣ እምበረይ እዚ ጠጠው ኢልካ ምሻን እኮ ኩልኩል እዩ ዝበሃል ደሊል የብልና ንዓና፣ ላብ ያኒ ቁርኣን ወላ ኣብ ሱና። ብልዓክስ እቲ ዘለና ንዓና ረሱሉላሂ ሰለላሁ ዐለይሂ ወሰለም ገለ ገለ ሰሓባ ሪኦሞ ወኣዘንትዮምልና ንዓና ረሱሉላሂ ሰለላሁ ዐለይሂ ወሰለም ኣብ ከምዚኣ ዝኣመሰለ ኩነታትን ኣብ ከምዚ ዝኣመሰለ መዓልቲ ጠጠው ኢሉ ክሸይኑ እንከሎ ርኢናዮ። ከምኡ ድማ ሰይድና ዓሊ ረዲየላሁ ተዓላ ዓንሁ ባዕሉ ኣውርዩ ኢሉ ኣነ ምስ ረሱሉላሂ ሰለላሁ ዐለይሂ ወሰለም ነይረ ኣብ ሓደ ቦታ። ጠይብ፣ ፈረሱሉላሂ ሰለላሁ ዐለይሂ ወሰለም ኣብዛ እዋን እዚኣ ተገዲዶም፣ ጠይብ፣ ያኒ ሽንቲ ማይ ክሸጡ ጠጠው ኢሎም ሸይኖም። ጠይብ፣ ፈጠጠው ኢልካ ምሻን ኩልኩል ኣይኮነን፣ ግን ደኣ ኸኒ እንተ ደኣ ክትሸይን እንከለኻ እቲ ንጣብ ናይቲ እንታይ ዝበሃል ናይቲ ሽንቲ ማይሲ እንታይ ዝበሃል ናብ ክዳውንትኻ ንኻይለግበካ ክነጥረካ የብሉን። ጥንቁቕ ክነጥረካ የብሉን። እንሻላ ተዓላ፣ ሊኣኑ እታ ሰላት ሓደ ካብቲ ስነ ኩነታት ወይ ድማ ቅድሚ ኩነት ናይ ግድን ክትማልኦ ዝግባኣካ እታ ሰላት እቲኣ ያኒ ቅብልቲ ክትከውን ምእንታን ብረብል ዓለሚን ስብሓን ወተዓላ ናይ ግድን እቲ ቦታ ትሰግደሉ ፅሩይ ክኸውን ኣለዎ። ከምኡ ድማ እቲ ክዳን ተኸዲንካዮ ትሰግድ ድማ ፅሩይ ማለት ካብ ከምዚ ዝኣመሰለ ነጃሰ ዝረሓቐ ክኸውን ኣለዎ። እወ፣ ባረከላሁ ፊክ ሸኽ ኣቡ ሓኒፋ። ስለዚ እንሻኣላህ በፂሓቶ ክትከውን እዚ ሓውና ዝሓተተ ማለት እዩ። ናይ ሎማዓንቲ መደብና ሸኽ ኣቡ ሓኒፋ ዝሓለፈ ግዜ እውን ኣወዚፍናዮ ዝነበርና ብዛዕባ ሰብኣይን ሰበይትን ጉዳይ እዩ። ብፍላይ ድማ ኣብቲ ስሕር ዝብል ወይ ሓሰድ ወይ ዓይኒ ነዚኣ ንሰብኣይን ሰበይትን ንዕኦም ንምፍልላይ ዝግበር ከምቲ ኣብ ሱረት ኣልበቀራ ዝበሎ ማለት እዩ። فيتعلمون منهما ما يفرقون به بين المرء وزوجه። እዚ ነገር እዚ ተፍሪቅ بين المرء وزوجه ወይ ከዓ ሰብኣይን ሰበይትን ምፍልላይ ዝግበር ስርሒታት ማለት እዩ፣ ወይ ተንኮላት ንዓቶም ንምፍልላይ ዝግበር ተንኮላት ዓብዪ ፀገም እዩ። ብፍላይ ኣብ ክልቲኦም ጥራሕ ዝረኣይ ነገር ማለት እዩ። እዚኣ እታ ኣሎ ናይ ሎማዓንቲ እሞ ከም መእተዊ ክኾነና ስኒ ምስዛ ናይ ሱረት ኣልበቀራ ሕጂ ዘላ ምስኣ ራኢና እንተ ንሪኣ ፅቡቕ ነይሩ። ما يفرقون به بين እዚ ከም ንምንታይ ከም ሓደ ዓብዪ ነገር ዝረኣይ ወላ ብሸይጣን ወገን ማለት እዩ። ከምቲ ኣብ ታሪክ ንሪኦ ናይ ሸይጣን እውን ንባዕሉ ሓዲስ ነቶም ናቶም ሰራያ ይልእኮም እሞ እቲ ዝቐረበን ፅቡቕ ዝሰርሐን ዝበሃል ኣብኡ ስኒ ሰብኣይን ሰበይትን ዘባእሰ እዩ። እቲ ፅቡቕ ስራሕ፣ እቲ ዓብዪ ስራሕ ሰሪሑ ዝበሃል ካብኣቶም። ሕጂ እዚ እቲ ሓደ ካብቲ መሽሩዕ፣ ዓብዪ መሽሩዕ ድዩ እዚ ናይ ሸይጣን? ንዕኡ ድዩ ዝቃለሰሉ ማለት እዩ። ስለዚ ከምዚ ዓይነት ስራሕ ክርከብ ከሎ ብብርቱዕ ደረጃ ይሰርሕዎ ማለት እዩ፣ ብሃይ ለቨል ተኣሽሙ። ይሰርሕዎ ማለት ድዩ? ስለዚ ብዛዕባ እዚኣ እሞ ቅድም ከም መእተዊ ድሓር እቲ ኣብ ውሽጢ ዝርከብን ዕላጁን ከኣኒ ክንዛረበሉ። ባረከላ ፊክ። بإذن الله. طيب. طبعا ኢልና رب العالمين سبحانه وتعالى ብቁርኣን إنما النجوى من الشيطان ليحزن الذين آمنوا. يعني ነጅዋ ገለ يعني ኣብቲ ተፍሲር ናታቶም ዑለማ ገሊኦም ኢሎም እቲ ነጅዋ ክልተ ሰባት طيب ነቲ ሳልሳዮም يعني ሰለስተ ሰባት ወይ ድማ ኣርባዕተ ሰባት ኣለዉ ብሓደ ቦታ ንበሎ ሕጂ طيب ንሓደ ፍልይ ኣቢሎም እቶም ካልኦት ኣብ መንጎኦም ሕሹኽሹኽ እንዳበሉ ክዛረቡ እንከለዉ طيب ሸይጣን ይመፅእ ኣብዚኣ ነቲ ፍልይ ኢሉ ዘሎ ብኣኻ እኮ እዮም ዝዛረቡ ዘለዉ፣ ንምንታይ ደኣ يعني ሕሹኽሹኽ ይብሉ ኣለዉ ደኣ ኢሉ ነቲ ልቡ ይባላሽወሉ። ብዛ እዋን እዚኣ ሕማቕ ሓሳባት ብዛዕባ ናይቶም ካልኦት ኣብ መንጎኦም ኮይኖም ዝዛረቡ ዘለዉ يعني የብሎ ማለት እዩ፣ የሕድሮ يعني በቃ ነቲ ሓንጎሉ እናውፅኦ ኣብዚ ብኣኻ እዮም ዝዛረቡ ዘለዉ፣ ንዓኻ እኮ እዮም ዝሓምዩኻ ዘለዉ ገለ እንዳበለ። ሕጂ እዚኣ ኢሉ رب العالمين سبحانه وتعالى إنما النجوى من الشيطان ليحزن الذين آمنوا. النجوى ኣብዚኣ طيب ተናጂ ክልተ ኣብ መንጎኦም ቀስ ኢሎም ዝዛረቡ ነቲ ሓደ ፍልይ ኣቢሎም ብካልእ ጉዳይ እዮም ዝዛረቡ ዘለዉ፣ ግን ደኣ ኸኒ ንዕኡ እንታይ ይመስሎ ማለት እዩ፣ እዚኣቶም ብዓይ እዮም ዝዛረቡ ዘለዉ። ንምንታይ እዩ ነዚኣ ዝፃወተላ ወይ ድማ ንምንታይ እዩ ነዛ ነገር እዚኣ ዝጥቀመላ እቲ ሸይጣን? يعني እቲ ልቢ ናይዞም ሰባት እዚኣቶም ከበላሽዎ ምእንታን ኣብ ነንሕድሕዶም ፅልኢ ክፈጥር። እዚኣ ሓደ ተፍሲር ክትኮን እንከላ ብካልእ ተፍሲር ኢሎም يعني እቶም ዑለማ النجوى المنام، إنما النجوى من الشيطان ليحزن الذين آمنوا. እቲ ሕማቕ ትርኢት ዘርእዮ እቲ ሸይጣን ነቲ ወዲ ሰብ ኣብ ድቃሱ ሽዑ ሽዑ ቀራረት ከስእኖ طيب ፅቡቕ ንኸይድቅስ ከይስተርሒ ሰብ እዚ ኣብኡ እንከሎ ድማ እቲ ሕማቕ ነገራት ዘርእዮ ዘሕዝኖ እዚ ምስ ተስአ ምስ ተበራበረ ገለመታት ሕማቕ ነገራት ያ እማ يعني ኣቦኡ ድዩ ሕማቕ እንታይ እዩ ዝበሃል ንበሎ ሕጂ يعني ሕማቕ ነገር ትጓኒፍዎ ገለመታት ክሪኦ እንከሎ يعني ብድቃሱ ተበራቢሩ ሰብ እዚ سبحان الله ይስንብድ ማለት እዩ። ወይ ድማ ኣብ ደቁ ወይ ድማ ምስ ሰበይቱ ወይ ድማ ምስ ኣዲኡ ሕማቕ ነገራት ነው ብለካስ ወዲ ሰብ ክብሎ ክፃወሮ ዘይክእል ዓይነት ናይ ሕማቕ ብናይ ጠባይ ክኸውን ይኽእል እዩ ብልሹው ዝኾነ ነገር ወይ ድማ ሓደ ከም ሓደጋ ዝኣመሰለ ከምዛ ሓደጋ ዝጓነፎ ዘሎ ንዕኡ ድዩ ወይ ድማ ነቶም ዝሪኦም ዘለዉ። لأنه ሓደ ሰብ ደቂሱ እንከሎ እቲ ሕልሚ ዝሪኦ ከምዚ حقيقة እዩ፣ ከምዚ ልክዕ ዝጋጠም ዘሎ ከምዚ ዝኸውን ዘሎ ኮይኑ ይስምዖ ኣብቲ እዋን እቲ ብር ኢሉ ምስ ተስአ ዋ أعوذ بالله ኢሉ ዝኸይድ ነገር ኣይኮነን። እዚ ስቓይ ናይዛ ክሪኣ ዝፀንሐ ሙምክን ንክንደይ መዓልትታት ምስኡ ፀን የብል ማለት እዩ። ተሻቒሉ ተሸጊሩ እንታይ ኮን ክኸውን እዚ ኢሉ ምእንታን ክሻቐል እቲ ሸይጣን ከምዚ እውን ይገብር እዩ ነቲ ወዲ ሰብ ክሕዝኖ ምእንታን ወይ ድማ ነቶም ሙእሚኒን ክሕዝኖም ይብለና رب العالمين سبحانه وتعالى። ነቲ ወዲ ሰብ ሓዚኑ ክሪኦ፣ ነቲ ወዲ ሰብ سبحان الله ተሪፉ ተዓንቂፉ يعني ከሲሩ ካብ ዝኾነ ዓይነት ጠቕሚ ተፈልዩ ወይ ድማ እዚ ሰብ እዚ سبحان الله ተዓንቂፉ ክሪኦ ነቲ ሸይጣን ሓደ ካብቲ ተፈታዊ ነገራት እዩ። يعني ንዓናሲ ኣብ ናይ ኢማን ጥራይ ኣይኮነን፣ ኣብ ናይ እምነት ጥራይ ኣይኮነን ንዓና ኣብኡ ከዕንቅፈና يعني ዝቃለስ። حتى ኣብቲ ህይወትና እውን ኣብቲ ጠባይና ይኹን ኣብቲ ናትና ዘሎ علاقة ኣብቲ ናትና ዘሎ ርክብ ኣብ መንጎ ደቂ ሰባት ምስ ኣሕዋት ምስ ኣሕዋት ስድራ ቤት እቶም ኣቦታት ምስቶም ደቆም እቶም ደቆም يعني ምስ ወለዶም ከምኡ እንዳበለ እዚ ከበላሽዎ ሓደ ካብቲ ዓበይቲ ዕላማታት ናቱ እዩ። ወኢሉና رسول الله صلى الله عليه وسلم ካብዚኣተን ድማ ኣብ መንጎ ሰብኣይን ሰበይትን እዚ ሰብኣይን እዛ ሰበይትን እዚኦም ንበሎም ሕጂ እቲ ሓዳር ክኣትዎ እንከሎ ሓደ ካብቲ يعني ኣድላይ ዝኾነ ንሳቶም ክኸስብዎ ደልዩ ወይ ድማ ዝጥምትዎ ኣብዛ ሓዳር እዚ ቅሳነት ቅሳነትን እቲ ሰብኣይ ተሸጊሩ ኣብ يعني ከምቲ ዝብሉና እንታይ ይብሉኻ ገሊኦም ክምስሉ እንከሎ إن شاء الله 1000 مشكلة 1000 يعني ህውከት ረኺብካ ንስኻ ኣብ እንታይ ዝበሃል ኣብ ደገ طيب ገዛኻ ኣቲኻ እታ ማዕፆ ምስ ተዓፀወት سبحان الله ተስተርሒ ኣህዲም ካብዚኢታት ኩሉ ርሒቕካ ኣለኻ ማለት ኣብ ደገ ዘሎ يعني ኣይከይድን እዩ እሳ ማዕፆ ብምዕፃውካ ግን ደኣ ኸኒ خلاص على الأقل እዚኣ እንታይ ኮንካ ኣለኻ ማለት እዩ። ቅሳነት ረኺብካ ኣለኻ ኣብ ገዛኻ ሓዳርካ ምስታ ሰበይትኻ ኣጆኻ ኣይትፍራሕ رب العالمين سبحانه وتعالى ካብዚኢታት መውፅእ ክገብረልካ እዩ ትብሎ ሰበይቲ እንድሕር ደኣ ረኺቡ ሓደ ሰብ ያኒ እዚ ኒዕማ ካብቲ ዓበይቲ ኒዕማ ኣብ ዱንያ ሓደ ሰብ ያኒ ስብሓን ዝኸስቦ እዩ። ግን በቲ ሓደ ሸነኽ ይብሉኻ ሓንቲ ሽግር ኣብ ገዛ ትገድድ ካብ ያኒ 1000 ያኒ ሙሽኪላ ወይ ድማ እንታይ ኢና ንብሎ ከምዚ ያኒ ሙሽኪላ ብደገ ሓንቲ ገዛ ሓንቲ ሙሽኪላ ምስታ ሰበይትኻ ተባእሰካ፣ ያኒ ደጋጊማ ያኒ ተብል ምሻለካ ቅሳነት ተስእነኩም ሓንቲ ካብተን 1000 ይገዳ። ንምንታይ? ለኣኑ ካብ ገዝኡ ሃዲሙ ናበይ እዩ ዝኸይድ ሓደ ሰብ? ኣብ ገዝኡ እንድሕር ቀራራት ዘይረኸበ በይ ክረክብ እዩ? ካብ ገዛ ቀራራት ስኢንካ ንስኻ ናብ ደገ ትሃድምን ኢኻ። ግን ካብ ደገ ንስኻ ስብሓንላህ ክንደይ ህውከትን ገለመታ ኣብ ገዛኻ ኣቲኻ ስብሓንላህ ተስተርሒ። እታ ሰበይቲ ሰከን ንዓኻ ቅሳነት እያ፣ ንዓኻ ስብሓንላህ ያኒ ደገፍ እያ፣ ሓገዝ እያ። ከምቲ ዝበለና ያኒ ረብል ዓለሚን ስብሓን ወተዓላ ያኒ እሳ ሰከን፣ እሳ ንዓኻ ሰከን፣ ሰከን ማለት ከምዚ ገዛ ማለት እኮ እዩ፣ ሰፈር ማለት እዩ። እሳ ሰፈርካ ወስኻ ንዓኣ ሰፈራ። ኣብ መስፈሪኻ ኢኻ ንስኻ ትቐስን፣ ኣብ መስፈሪኻ ኢኻ ንስኻ ያኒ ስብሓን ዝሃልየካ ኣልየካ፣ ዝጎደለካ ጎዲልካ ዝርእየካ ሰብ የለ። ኣብ ገዛኻ ኮይንካ ንስኻ ሓዚንካ ተሓጒስካ ኣቢልካ ገለመታት ከምኡ ኢልካ ተሕልፎ እቲ እንታይ ዝበሃልካ እቲ ህይወትካ። ግን ጠይብ ኣብ ቅድሚ ሰብ ኣይትኽሸፍን ኣይተብልን። ግን ንስኻ ኣብ ገዛኻ እንድሕር ደኣ ቀራር ዘይትረክብ እንድሕር ኮንካ ንስኻ ምስ ሰበይትኻ ኣበይ ኢኻ ትረኽቦ እቲ ቀራር? ፈኣንቱም ያኒ ይብለና ረብል ዓለሚን ሁና ሊባሱን ለኩም ወኣንቱም ሊባሱን ለሁና። ከምዛ ክዳንካ ሓደ ሰብ ስብሓንላህ ክዳውንቲ ውፂኡ ብደገ ኢላ ፅሉእ ክኾን ኣለዎ ሰብ፣ ኢላ ዓቢዱ ወይ ድማ ያኒ ስብሓን ትፀልል ዝኣመሰለ ሰብ ክኾን ኣለዎ። ክዳውንቱ ያኒ ስብሓንላህ ያኒ ኣቢሉ ያኒ ኣውፂኡ ብደገ ጥራይ ነፍሱ ክኸይድ። ከምኡ ድማ እታ ሰበይቲ ስብሓንላህ ብዘይ ክዳን ንስኻ ኣብ ቅድሚ ሰብ ክትቀርብ ኣይደልን። ከምኡ ድማ እታ ሰበይትኻ ከምዛ ክዳንካ፣ እዚ ክዳን እዚ ክንደይ እዩ ሰቲሩ ዘሎ፣ ኣብ ውሽጢ ዘሎ ክንደይ ሰባት ኣለዎም ስብሓንላህ ዘለዎም ቁስልታት ዘሎ ኩሉ ዓቢጡ ኩሉ ሰቲሩ እዚ ክዳን እዚ። ፈታ ሰበይቲ ከምኡ ንዓኻ፣ እቲ ሰብኣይ እቲ ወዲ ተባዕታይ ድማ ነታ ሰበይቱ ድማ ከምኡ። ጠይብ እሱ ሰትራ ካብ ክንደይ ነገራት ካልኦት ዘይፈልጥዎ ኣብ ቅድሚ ሰብ ንሳ ያኒ ስብሓንላህ ክተብል እንከላ ኣብ ቅድሚ ሰብ ክትቀርብ ንሳ ማዕሪጋ፣ ጠይብ ማዕሪጋ ንሳ ስብሓንላህ ያኒ ኮሪዓ ገለመታት ትቐርብ ኣብ ቅድሚ ሰብ። እዚ ኩሉ ናታ ዘሎ ካልእ ነገራት እቲ ናታ ዘሎ ድኽመታት ገለመታት እቲ ሰብኣያ ኩሉ ሰቲርዎ እሱ ስለ ዝፈልጦ። ከምኡ ድማ እታ ሰበይቲ ነዚ ሰብ እዚ ስብሓንላህ ከምታ እታ ሰበይቱ ትፈልጦ ካልኦት ትፈልጥዎ ነይሮም እንተትኾኑ ምምክን ኣይምቀረብዎን። ግን ደኣ ኸኒ ንሳ ስብሓንላህ እቲ ኣብ መንጎኣን ኣብ መንጎ ሰብኣያን ዘሎ ሊላህ ስብሓን ወተዓላ ተፃዊራ ንሰብኣያ ንሳ ንኽትብል ንኽትመዓራሪ፣ ሰብኣያ ንሳ ንኽተኹርዕ፣ ሰብኣያ ሰብኣይ ኮይኑ ልዕሊ ኩላቶም ንክኸውን እዛ ሰበይቲ ትቃለሶ ብውሽጢ ምምክን ኣብ ካልእ ኣይረኣይን። እዚ ስብሓንላህ ሓደ ሰብ ካብቲ ሱና ረብል ዓለሚን ስብሓን ወተዓላ ናይ ህይወትና ዝገበሮ ስለ ዝኾነ በዲኡ ዝማላእ ኣይኮነን፣ ብኣሕዋቱ ዝማላእ ኣይኮነን፣ ብሓትነታቱ ዝማላእ ኣይኮነን። ሰበይቲ የድልዮ ሰብ እዚ ኣብ ህይወቱ ከምዚ ገይራ ንሳ ስብሓንላህ ተብሎ፣ ትድግፎ፣ ትሕግዞ። ዝዓበየ ምሳሌ ሰይድና ሙሓመድ ሰለላሁ ዐለይሂ ወሰለም ሰይድና ጅብሪል ንፈለማ እዋን ምስ መፀ ሰንቢዱ ዓለይሂ ሰላቱ ወሰላም ዳጎየ ናብ ገዝኡ ከይዱ ዘሚሉኒ ደሲሩኒ እንታይ ኢላቶ ስትና ኸዲጃ ረዲየላሁ ተዓላ ዓንሃ ወኣርዳሃ ኣጆኻ ከማኻ ዝኣመሰለ ያኒ ስብሓንላህ ክቡር ዝኾነ ሰቡ ሃሰስ ዝብል ያኒ ስብሓን ሰቡ ዝድግፍን ብካልኦት ስብሓንላህ ኩሉ ግዜ ዝሓስብሲ ረብል ዓለሚን ስብሓን ወተዓላ ይኸሽፎን እዩ። ረብል ዓለሚን ስብሓን ወተዓላ ብህውከትን ኣብ እንታይ ዝበን ኣይውድቖን። ኣጆኻ ኢላ ንሰይድና ሙሓመድ ሰለላሁ ዐለይሂ ወሰለም ዘተባብዓቶ ያኒ ስብሓን ዘሰናበተቶ ስትና ኸዲጃ ረዲየላሁ ተዓላ ዓንሃ ዓብዪ ትርኢት እያ ንዓና የርእየትና ማለት እዩ። ስለዚ ኣብዛ ሓዳር እዚ እቲ ሸይጣን ቅድሚ ናይ ኩሉ ክልተ ሸራካ ናይ እንታይ ዝበሃል ናይቲ ናይ ንግዲ ዘለዎም ሓውን ያኒ ሓፍትን ወይ ድማ ሓውን ሓውን ወይ ድማ ክልተ ኣሕዋት ኣብ መንጎኣቶም ክንደይ እዩ ህውከት ዝፈጠር እቲ ሸይጣን። ግን ደኣ ኸኒ ክንዲ እቲ ኣብ ሓዳር ናይ ወዲ ሰብ ናተይ ኢሉ ኣትዩ ነዛ ሓዳር እዚ ያኒ ከፍሽሎ ወይ ድማ ነዛ ሓዳር እዚ ከባላሽዎ ጠይብ ዝፅዕሮ እቲ ሸይጣን ከምኡ ኣይኮነን። ብኸምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ሸይጣን እቲ ዝፋኑ እንታይ ዝበሃል ያኒ ኣብ ባሕሪ ኣብኡ እንድዩ እንታይ ዝበሃል ዘሎ ኣብኡ እንታይ ዝበሃል ኣቢሉ ያኒ ስብሓን ኮፍ ኣቢሉ ዳሕራይ ነቶም ሰራዊት ናቱ ሰዶ ማለት እዩ ናብ መሬት ኪዱ ነቶም ደቂ ሰባት ሲ ቅሳነት ኣስእንዎም ከምዞ ንሕና ንብሎ ዘለና ማለት እዩ። ጠይብ ኣሕዝንዎም፣ ኣሳቅይዎም፣ ኣብልዎም ገለ። ጠይብ ይምለሱ ዳሕራይ እቲ ሪፖርት ናቶም ሒዞም ማለት እዩ። ይመፅእ ሓደ ሰብ ይብል ሓደ ካብቶም ሸይጣውንቲ ትብሎ ማለት እዩ ኣነ ነዚ ካብ ኣንጊሄ ንግሆ እንታይ ዝበል ኣቢል ኣቢለ እስተሊማ ወይ ድማ ትቕብል ኣቢለ ደድሕሪኡ ደድሕሪኡ ክሳብ መስተ ዝሰቲ ገይረ እዩ ይብሎ። ሎማዓንቲ መስተ ሰትዩ ፅባሕ ቶባ ይብል። እንታይ እሞ ጌርካ? መዓኑ መስተ ምስታይ كبيرة من الكبائر፣ ዓብዪ ዘንቢ እዩ ይብሎ። ላ ሓንቲ ይገበርካ ንስኻ እንታይ እሞ ጌርካ? እቲ ሓደ መፅእ ንሓደ ከምኡ እንዳበልኩ ኣነ ኣስሒተዮ ክሳብ ዝስረቕ ይብሎ። እንታይ እሞ ገይሩ? መዓኑ ምስራቕ ዓብዪ ዘንቢ እዩ። ከምኡ እንዳበለ እዚ ገይረ እዚ ገይረ እዚ ገይረ ንሓደ ሰብ ማዕረ ንሓደ ሰብ ከም ዝቐትሎ ገይረዮ፣ ኣስሒተዮ፣ ኣባኢሰዮም፣ ኣርሲነዮ ንዑ ነቲ እንታይ ዝበሃል ነቲ ፀላይ ቀቲልዎ። كبيرة من الكبائر፣ ኩፍር ኣይኮነን ግን ኣኸኒ ኣብ ዓብዪ ዘንቢ ውዲቕዎ ማለት እዩ። መዓኑ እዚ እንታይ ዝበሃል ዓብዪ ዘንቢ እዚ ጠይብ ነቲ ሸይጣን ዋላ ሓንቲ እንታይ ዝበሃል ኣይረኣዩን ኣየዕግቦን። ላ እስኻ ኣይኮንካን መፅእ እቲ ስብሓን ሓደ ካብኣቶም ይብል ኣነ ሰብኣይን ሰበይትን ኣርሲነዮም ተባኢሶም ተቋይቖም እዚ ኢላቶ እዚ ኢልዋ ገለመታት ክሳብ ዝፈትሓ ይብሎ። ንዓ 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 ንስኻ ዝበለፅካ ንዓባ ኢሉ ጠይብ ኣብ ጥቕኡ ኮፍ ኣቢሉ እታ ዘውዲ ናይ ርእሱ ሓፍ ኣቢሉ ኣብ ርእሱ ንስኻ ዝበለፀ ተግባር ዝገበርካ። መዓኑ ጠላቅ ሓራም ኣይኮነን ወላ ጠላቅ كبيرة من الكبائر ኣይኮነን። ነቲ ከባኢር ዘንብታት ኣቐድም ኣቢሎም ዝበልዎ መስተ ስትየዮ፣ ከም ዝስረቕ ገይረዮ፣ ንሓደ ከም ዝቐትል ኢሎም ዝበሎ ሓንቲ ንዓ ናይ ከቢራ ብኡ ይኮነን ዝወዝኖ ንሱ፣ ብኡ ይኮነን ዝመዝኖ፣ ብኡ ይኮነን ዝሪኦ። ግን ደኣ ኸኒ እዛ ዘንቢ እዚኣ ናይ ውልቃዊ ዘንቢ እያ ነይራ ማለት ሓደ ሰብ ሰትዩ ንዑ ጥራይ፣ ሓደ ሰብ ሰሪቑ እታ ገበን ንዑ እያ ፍዕለን እቲ ሓደ ተሰሪቑ ተቢሉ ገለመታት ኣሎ። ግን ደኣ ኸኒ እታ መጉዳእቲ ንዑ ነዚ ሰብ ዝሰረቐ እያ ኣብ ቅድሚ ረቢ ልዓለሚን ስብሓን ወተዓላ። ግን ሓደ ሰብ ንሰበይቱ ፈቲሕዋ ዝመፅእ ጠንቅታት ረኣዩ። ንሱ ሓዳር ለሚዱ ንዑ ትድግፎን ትሕግዞን ትሕብሕቦን ዝነበረት ወላ ክንደይ መሻክል ተሃለዎ እቲ ሓዳር እቲ ኢልና ረቢ ልዓለሚን ስብሓን ወተዓላ ولا تنسوا الفضل بينكم። ወዲ ተባዕታይን ወዲ ጓል ኣንስተይትን ሲ ክንደይ ኣብ ሓዳሮም ተባኢሶም ተቢሎም ገለመታት እሳቶም ኩሉ ግዜ ነቲ ሽግር ኣብ መንጎኦም ዝነበረ ክፅብፅቡ እንድሕር ኮይኖም መወዳእታ ይብሉን። ከምዚ ጌርካኒ ሰባ ከምዚ ጌርክኒ መወዳእታ ይብሉን። ንዓመት ዝኾኑ እሳቶም እንታይ ዝበሃል ብሓንሳብ ነይሮም 365 መዓልቲ። ጠይብ መዓልቲ መዓልቲ እንድሕር ግን ከምኡ እንዳበልካ ድማ ነይሩ ክንደይ ኼር ድማ ነይሩ መንጎኦም። እዚ ኣይዝከርን እዩ። ብዝያተ ደቂ ኣንስትዮ ከምቲ ዝበለን ረሱሉላሂ ሰለላሁ ዐለይሂ ወሰለም ኢሉ ረቢ ልዓለሚን ስብሓን ወተዓላ ፍቓድ ሂቡኒ ንጀሃነም ስብሓንላህ ከበላ ክዛየራ ከይደ ተረኣኹሲ መብዛሕቶም እቶም ሰብ ጀሃነም መን እዮም ነይሮም? ደቂ ኣንስትዮ ኢሎሞ ያ ረሱሉላህ ወይ ድማ ኢለንኦ ያ ረሱሉላህ እንታይ ስለ ዝገበርና ኢና ኢልወን። ጠይብ تكفرن العشير تكفرن ኢለንኦ نكفر بالله ኢልወን ላ لكن تكفرن العشير እንታይ ማለት እዩ? ትኽሕዳ ሰንኪ ክሕዳት ንኣላህ ስብሓን ወተዓላ ህላውነቱ ንሕናሲ የለን ኢልና ንኽሕድ ኢልወን ላ ብኡ ይኮንካን ብኡ ይኮንክን። ግን ደኣ ኸኒ ሰበይቲ ንሰብኣያ እዚ ጠባይ ናታ እዩ ናይታ ጓል ኣንስተይቲ ጥር ኢላ ጠይብ እንታይ ጌርካለይ ንዓይ? ስብሓንላህ ክንደይ 99 ፅቡቕ ነገራት ገይሩላ ኣብ ሓንቲ እንድሕር ደኣ ንሱ ኣትሪፉ ኣብ ሓንቲ እንድሕር ደኣ ንሱ ኣቢሉ ስብሓንላህ ኣየማልአን ኻላስ እዛ ሓንቲ ነተን ኩላተን ደምሲሳተን ነተን 99 ኼር ንሱ ዝገበረን ደምሲሳ እንታይ ትብላ? እንታይ ጌርካለይ ንስኻ? እንታይ ጌርካለይ? እንታይ እስኻሲ እንታይ ከም ሰብ ኮይንካሲ ንዓይ እንታይ ጌርካለይ ትፈልጥ? እዚኣ እስከ በለኒ። ሰብኣይ ጠብዓን ኣይዝክርን እዩ። እንታይ እሞ ክብለኪ ከምዚ ገይርልኪ ከምዚ ገይርልኪ ትልዋ ንሱ ትሒቱ ኣሎ ማለት እዩ። ጎቲታቶ ንታሕቲ እሱ ከምኡ ይብላን እዩ። ሕጂ እቲ ሸይጣን ኣብዚ እዩ ዝፃወት ነቶም ክልተ ነቶም ደቂ ነቶም እንታይ ዝበሃል ዘለዉ ሲ ጠይብ ኣብ መንጎኦም ክንደይ ኸይር ዝነበረ ዘበለ ገለመታት እዚ ሰብኣይ እዚ እንድሕር ደኣ ነታ ሰበይቱ ፈቲሕዋ እንታይ ክኾን ኣሎ ማለት እዩ? ክደክም እዩ። ሓዳር ለሚዱ ክዳውንቱ ተሓፂቡ ተስታሪሩ ጠይብ መግቢ ተሰሪሑ ብደገ ንሱ ስብሓንላህ ደኺሙ ክኣቱ እንከሎ ጠይብ ነፈስ ኣለዎ እቲ ገዛ ኣላ ሰበይቲ ነቲ ገዛ ከመይ ገይራ እንታይ ዝበሃል ኣቢላ ኣሸላሊማ ፀንሖ ገለመታት ነው። ጠይብ ተኳረርዮም ተቢሎም ገለመታት ኣይተሳነዩ ንሳቶም ተባኢሶም ተፋቲሖም ክደክም እዩ። ከምኡ ድማ እታ ጓል ኣንስተይቲ ኣሳሰን ድኽምቲ እያ። እዚ ኩሉ ስብሓንላህ ረቢ ዘይፈርሑ ሰባት ኣዛብእ ጠይብ በጀካ ናይ ሓራም ብሓራም ዝመፀአ ዓላቃን ርክብን ምስ ደቂ ኣንስትዮ እቲ ኮይኑ ቃሕ ዝብሎምን ባህ ዝብሎምን እምበሪ ናይ ሓላል ዘይደልዩ ብዙሓት ሰባት ነዛ ሰበይቲ እዚኣ እንድሕር ደኣ ሎማዓንቲ ተፈቲሓ ፅባሕ ሃነን ክብልዋ እዮም ንዓ። ከምዛ ሃመማ እንድሕር ደኣ ጓድፍ ረኺቡ ገለመታት ሃነን ከምኡ ድማ እዚኣቶም ተኣኪቦም ንዓ ኢድኩምዋ ኦኬ፣ ተዓጢቓ ሎማዓንቲ ኣነ ሰብኣይ ባዕለይ መን ኣለኒ ዓይኒ ደፍረኒ ገለመታት። ኦኬ፣ ነዊሕ ትኸይድ። ሎሚ ኮይኑ፣ ድሕሪ ወርሒ ኮይኑ፣ ድሕሪ ዓመት ኮይኑ፣ ንሳ ኣብ ሓዳር እንድሕር ደኣ ዘይኣተወት ኣላ ኮይና፣ እንታይ ትኸውን ማለት እያ? እንዳደኸመ፣ እንዳደኸመ፣ እንዳደኸመት። ነዚ ደሊ እቲ ሸይጣን። ብሰንኪኣ ክንደይ ሰባት ንሱ ጎቲቱ ብሓራም ክውድቖም እዩ። ጠይብ፣ ደቂ ነይሮሞ እንተ ደኣ ነይሮሞም ከ? ኣብዚ ሓዳር እዚ፣ ያኒ፣ ስብሓን፣ ደቂ ኣቆልዑት ነይሮም ንበሎ ሕጂ። እዞም ኣቆልዑት እንታይ ክኾኑ ኣለዎ ማለት እዮም? እዞም ኣቆልዑት እዚኣቶም ምስ ኣቦን ኣደን፣ ጠይብ፣ እንዳተሳነዩ፣ እንዳሰሓቑ፣ እንዳሓንቀቕዎም ነዞም ኣቆልዑት እዚኣቶም ያኒ፣ ስብሓን፣ ዝዓበዩ ኣቆልዑት ከምኣቶም ኣይኮኑን እዮም። እዞም እዚኣቶም፣ ጠይብ፣ they are coming from a broken house። ጠይብ፣ ያኒ፣ ሰባር ስድራ ቤት ወይ ድማ፣ ያኒ፣ ስብሓን፣ ተጨደደ ዓይነት ናይ፣ እንታይ ዝበሃል፣ ናይ ዓላቃ ኣብ መንጎ ሰብኣይን ሰበይትን ኣብ ውሽጢ ሓዳር ወይ ድማ እንድሕር ደኣ ተፈልዮም፣ ሰብኣይን ሰበይትን ተፈልዮም ድማ፣ እታ ስድራ፣ ክዓብዩ እንከሎ እዞም እታ ስድራ ትብተን ኣላ ማለት እዩ፣ ኣቡ ሓኒፋ። ብተን ኣላ። እዎ፣ ስለዚ ዓብዪ ኢንሻኣላህ፣ እንታይ ዝበሃል? እዎ፣ ባረከላሁ ፊክ ኣቡ ሓኒፋ። ክንመለስ ኢና፣ ፋስል ስለ ዘላትና ሕጂ መሰጋገሪ ኣላትና። ክቡራት ተኸታተልቲ፣ መሰጋገሪ ስለ ዘለና፣ ምሳና ጽንሑ፣ ክንምለሰኩም ኢና። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 30,000። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳና እውን ሕጂ ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን፣ ያ መርሓባ። ኣህለን ወሳህለን ኣቡ ሓኒፋ። ማዕለሽ ነቲ ዝቆረጽናዮ ማለት እዩ። ስለዚ፣ ኣብታ ናይ ስድራ ቤት ኢልና ነርና። ሕጂ እቲ ሸይጣን ኣብዚ ጉዳይ ዝሰርሖ እቲ ዓብዪ ነገር ሲ ነቶም ሰብኣይን ሰበይትን ምፍልላይ ማለት፣ ናይቲ ወዲ ሰብ ዘርኢ ደው ንኸብል ዝገብሮ እዩ ማለት እዩ። ብኻልእ ኣዘራርባ፣ ማለት ሲ፣ ሰብኣይን ሰበይትን ክፈላልዮም ከሎ ብድሕሪኦም ዘሎ ቤተሰብ ኣቆልዑትን ይባታተን ኣሎ ማለት እዩ። እዚ ኸዓ እቲ ዓብዪ ጎል ክሃርሙ ዝደለየ፣ ንሳ እውን ድሓር ንበይና ከይዳ፣ ኣብ ምንታይ ክትወድቕ፣ ንንበይኖም እውን ምናልባት ዓብዪ ፈተነ እውን ንመጾም ማለት እዩ። ብዘይ ሰበይቲ፣ ኣኪድ። ኣብ ሰበይቲ ዝነበረ፣ ኣብ ሓደ ዝነበሩ ክልቲኦም ሲ፣ ናብ ምንታይ ከእትዎም ከዓ ከም ዝደሊ። ማለት ነቲ ኩሉ ሕማቕ ነገራት ሲ፣ ክፉት ነገር፣ ናብኡ ንምእታው ዝገብሮ፣ እቲ ዓብዪ ነገር እዩ እዚ ማለት እዩ። ስለዚ ምናልባት ስድራን ምብትታን ክንብል ከለና፣ ኣብኡ በፂሕካ ነርካ እሞ እንታይ ኢና ንብል ዘለና? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። ጠብዓን፣ ከምዚ ዝበልናዮ ሕጂ፣ ሰለስተ ኣካላት ኣለዉና ኣብዚ፣ እቲ ሰብኣይ፣ እታ ሰበይቲ፣ እቶም ደቆም። ሕጂ ከምቲ ዝበልናዮ እቲ ሰብኣይ እንድሕር ደኣ ስብሓንላ ኣብ ቅድሚ ሕጂ ብሓዳር ነይሩ፣ እዚ ኩሉ ኸይራት ኣብ ሓዳር እንከሎ ዝረኽቦ ዝነበረ ኸላስ ተቢሉ ማለት እዩ። ኣብዛ ተፋቲሖም ክደክም እዩ ንሱ፣ ክደክም እዩ። ንበይኑ ኮይኑ እዚኢታት ከምቲ ዝነበሮ ቅድሚ ሕጂ ገይሩ ክሕልፎ እቲ ህይወት ይክእልን እዩ። ኣብ ካልእ ክጠማመትን ከብልን ፈተና ክኾኖ ማለት እዩ። እቲ ሸይጣን ሲ ጎቲቱ ኣድኪሙ ኣቢልዎ ኣሎ ማለት እዩ። ቀርቂርዎ ብሓደ ኩርናዕ ማለት እዩ። ሪኣላ ሕጂ እቲ ፊትና፣ እቲ እብትላእ፣ እቲ ፈተና ቀሊል ኣይክኸውንን እዩ ምስ ሸይጣን። ከምቲ ልክዕ ኣብ ሓዳር ዘይኣተወ ኣይክኸውንን እዩ። ኣብ ሓዳር ኣትዩ ዝወፀአ ከምቲ ኣብ ሓዳር ዘይኣተወ ቅድሚ ሕጂ ኣይከውንን እዩ። ስለዚ ነዚ ዝያዳ ክትኩሞ ክእል ብኸምኡ እዩ። ሓታ ኣብቲ ናይ ሸሪዓ ሓደ ሰብ እንድሕር ደኣ በዓል ሓዳር ነይሩ፣ ኣብ ሓዳሩ እንከሎ ወይ ድማ ካብ ሓዳር ምስ ወፀ እንድሕር ደኣ ዘምዩ፣ እቲ መቕፃዕቲ ናቱ ጠይብ ሞት እዩ። እዚ ነታ ነሱ ከፅርያ እንድሕር ደኣ ደልዩ ማለት እዩ። ካብ እንታይ ዝበሃል፣ ጠይብ፣ እዚ እቲ እንታይ ዝበሃል ዘሎ፣ እቲ ናይ ዱንያ ዘሎ ፍርዲ ናይ ረብል ዓለሚን ስብሓን ወተዓላ ዘሎ፣ እቲ ሕኩም ናይ ረብል ዓለሚን ስብሓን ወተዓላ፣ ሰብ እዚ ከፅርዮ ነታ ነፍሱ ካብ እንታይ ዝበሃል ማለት እዩ። ናይ ሸሪዓ ኢና ንዛረብ ዘለና እምበር ኣብዚ ንሕና ዘለና እቲ ሸሪዓ ኣብ ተግባር ከውዕሎ ዝኽእል ስለ ዘይብልና ንዓና ላ ሕኩማ እስላሚያ ወላ ገለ፣ እቲ ኣብ ከምዚታት ዝወደቐ እንታይ ኢና ንብሎ ማለት፣ ንስኻ ቶባ በል። ግን ደኣ ኸን እቲ ፍርዲ ናይ ረብል ዓለሚን ስብሓን ወተዓላ ሲ፣ ጠይብ፣ እቲ ሓዳር ዘይጠዓመ ቅድሚ ሕጂ ግን መግረፍቲ። ጠይብ፣ እንታይ እዩ እዚ ፍልልይ እዚ እንታይ እዩ ማለት እዩ? ሓደ ሰብ ስብሓንላህ ጋና እስካቢሉ ዘሎ ኣብ ሓዳር ዘይጠዓሞ ነቲ ናይ ሓዳር ናብራ እዚ እንታይ እዩ ዝበሃል እዩ ማለት እዩ። ከምኡ ከምቲ በዓል ሓዳር ዝነበረ ኣይኮነን። በቲ ሓደ ሸነኽ ድማ እታ ሰበይቲ ድማ እተን ኣንስቲ ይደኽማ ካብ ደቂ ተባዕትዮ። ብኸምኡ ሓታ እንታይ ዝበሃል ክብለና ኣብ ቁርኣን ረብል ዓለሚን ስብሓን ወተዓላ፣ ኣሳሪቁ ወሳሪቃት፣ ዝሰረቐን እታ ዝሰረቐትን። ጠይብ፣ እቲ ወዲ ተባዕታይ ኣቐድም ኣቢሉ ዘኪሩ። ኣብታ ናይ ዚና ክትከውን እንከላ፣ ኣብቲ ናይ እንታይ ዝበሃል ክኸውን እንከሎ ግን፣ ጠይብ፣ ኣዛንያቱ ወዛኒ። ጠይብ፣ እታ ጓል ኣንስተይቲ ብኣ ጀሚሩ ረብል ዓለሚን ስብሓን ወተዓላ ቅድሚ እቲ እንታይ ዝበሃል፣ ቅድሚ እቲ ወዲ ተባዕታይ። መዓኑ ኣብ ቁርኣን እንድሕር ርኢናዮ፣ ብዛዕባ ናይ ክልቲኦም ክንዛረብ እንከሎ፣ ኣልሙእሚኒን ወልሙእሚናት፣ ኣልሙሕሲኒን ወልሙሕሲናት። ጠይብ፣ እቶም ደቂ ተባዕትዮ፣ ዳሕራይ እተን ደቂ ኣንስትዮ። ከምኡ ድማ ናይ ዝሰረቐ ድማ ዝሰረቐን ዝሰረቐትን። ኣብታ ናይ ምዝማው ክትከውን ከላ፣ እታ ዝዘመወትን እቲ ዝዘመወን። ሪኢኻ ኣለኻ? ንምንታይ? ለኣኑ እሳ እንድሕር ደኣ ሕራይ ዘይበለት፣ እዚ ነገር እዚ ክኸውን ኣይክእልን እዩ። ግን ደኣ ኸኒ ንሳ ዝያዳ ትደክም ካብ ወዲ ተባዕታይ። ጌጋ እዩ ዝበሃል ኣብ ሓደ ሓደ ሕብረተሰባት ገለመታት ሲ ናይቲ ወዲ ተባዕታይ ስምዒት ሲ፣ ጠይብ፣ ክንዲ 10 ዕፅፊ ናይታ ጓል ኣንስተይቲ ስለ ዝኾነስ እሱ ነታ ነፍሲ ክፃወራ ኣይክእልን እዩ ገለመታት። ላ፣ ብልዓክስ ተማመን። ናይታ ጓል ኣንስተይቲ ዘለዋ ስምዒት፣ ጠይብ፣ እሳ ክትቋፀፀሮ ትኽእል፣ ረብል ዓለሚን ስብሓን ወተዓላ ሂብዋ ክእል፣ እንታይ ዝበሃል ሓይልን ገለመታትን፣ እቲ ሕፍረት ዘለዋ፣ እቲ ሓያእ ዘለዋ ገለመታት ደኣ እምበረይ፣ ብናይ ሜዲካሊ ኮይኑ፣ ብናይ እንታይ ዝበሃል ኮይኑ፣ ሶሻሊ ኮይኑ፣ ብናይ እንታይ ዝበሃል ሞራሊ ኮይኑ፣ ብናይ ሜንታሊ ኮይኑ ሲ ብኩሉ ሸነኻት እታ ጓል ኣንስተይቲ ዘለዋ ስምዒት ሙምኪን 10 ዕፅፊ ናይቲ ወዲ ተባዕታይ ክኸውን ይኽእል እዩ። ስለዚ ሲ ንዓኣ ከድክማ፣ ንዓኣ ኣብዚ ከብላ፣ ስብሓንላህ፣ ጎቲቱ ኣብ ዘይመውደቓ ኣውደቓ እቲ ሸይጣን ቀሊል ይኾኖ ማለት እዩ። ስለዚ ረኣዮ እቲ እንታይ ዝበሃል፣ እቲ ጠቕሚ ንዑ ዝረኽቦ ዘሎ ማለት እዩ። እቶም መበል ሳልሳይ ዘሎ ኣካል ድማ እዚ እቶም ደቂ እዚኣቶም ድማ ሸይጣን ኣለዎ ካብቶም ኣጋንንቲ ሰራዊት ናቱ ኣለዎ፣ ወተሃደራት ናቱ ኣለዎ፣ ሰራሕተኛታት ናቱ ኣለዎ፣ ውድባት ዝኾኑ ናቱ እንታይ ዝበሃል፣ ደኺምና ዘይብሉ ገለ እቲ ትእዛዛት ናቱ ኩሉ ዝፍፅሙ ኣለዎ ካብቶም ሸይጣውንቲ። ግን እዚ ሸይጣን እዚ ናብ ወዲ ሰብ ሰዲድዎ፣ ንሱ ሃተፍተፍ ኢልዎ ነዚ ወዲ ሰብ። እሞ እቲ ወዲ ሰብ ኣብታ እዋን እቲ ኣዑዙ ቢላህ ምን ሸይጣን ረጅም እንድሕር ኢሉ፣ እቲ ሸይጣን ቀፂሉ፣ ጠይብ፣ ነዚ ሰብ ከድክሞ ኣይክእልን እዩ። ኣዑዙ ቢላህ እንድሕር ኢልካ፣ ጠይብ፣ እንታይ ኮን ማለት እዩ? ኣልወስዋስ ኣልኸናስ ኣለዚ የኽኑስ። ጠይብ፣ ሃርባ ገብር፣ ለኣኑ ክሰምዖ ኣይደልን እዩ እቲ ናይ ኣላህ ስብሓን ወተዓላ ዘሎ ዝክርን ገለን። ጠይብ፣ ሕጂ እቲ ሸይጣን ዘድልዮ ወተሃደራት ካብቶም ደቂ ሰባት፣ ሰራዊት ናቱ ካብቶም ደቂ ሰባት፣ ንሱ ዝደልዮ ዝፍፅሙሉ ካብቶም ደቂ ሰባት። ፈነዚኣ በዚኣቶም እዩ ዝረኽቦ ማለት እዩ። ሰብኣይን ሰበይትን ይፈላሊ፣ እቶም ደቆም እንታይ ኮኑ ኣለዎ ማለት እዮም? ደኺሞም ኣለዉ ኣብቲ ውሽጢ። እቲ ኩሉ ግዜ ብዝያዳ ድማ እታ ተፈቲሓ እታ ሰበይቲ ረብል ዓለሚን ዘይትፈርሕ፣ ሱቕ ኢላ ኩሉ ግዜ ትጠርዕን ተብልን ገለመታት እንድሕር ኮይና፣ ከምዚ እንዲ ገይርኒ ገለመታት ሽሙ ተካፍኦ ኣብ ቅድሚ ዓይኒ ናይ ደቁ ንዕኡ ጸሊኦሞ፣ ንዓ ጸሊኦማ እንታይ ኮኑ ኣሎ ማለት እዩ? ደቂ ሰብ ጸሊኦም። እዚኣቶም ሙስተዕዲን፣ እዚኣቶም ተዳልዮም ኣለዉ። ንሳቶም ደቂ ሰብ ከብሉ፣ ስብሓንላ ምሽ ኣለካ፣ ከሕዝኑ፣ ኩሉ ሸይጣን ደልዩ ዘሎ ክፍፅሙሉ ንዑ፣ ሰረቕቲ ኮኑ፣ ዕዋላታት ኮኑ የብሉ ገለመታት። ዕጅብ ይብሎም ብዛዕባ ናይ ደቂ ሰብ? ዕጅብ ኣይብሎምን። ዳላ ኣይሓስቡን እዮም ንሳቶም ብካልኦት። እዚኣቶም ልክዕ እቲ ሸይጣን ብኣካል ክገብሮ ዘይክእል ንሳቶም ፍፅሙሉ ኣለዉ ማለት እዮም። ነዚኣ ንክረክብ እቲ ሸይጣን ንሰብኣይን ሰበይትን ኣድኪሙ ኣብቲ ናይ እንታይ ዝበሃል ናቶም ኩሉ ግዜ እዛ ሰበይቲ እዚኣ ከምዘይትዓግብ፣ እንታይ ዝበሃል፣ ከምዘይዓጅባ ነው ኩሉ ዝገብረላ ዘሎ ሰብኣያ ዘይዓጅባ ገብርዋ። ንሳ ኩሉ ግዜ እንታይ ዝበሃል ተብል ማለት እዩ፣ ትቋየቕ ተብል ገለ። ሰብኣይ ድማ ከምኡ ገይሩ ድማ እዚኣ ድማ ከምዚ ኢሉ ገለመታት ኢሉ ኣብ መንጎኦም ፌትና ገይሩ የበላሽዎ እቲ ሓዳሮም። እዚ ሓደ ካብቲ ዓብዪ መክሰብ ነዚ እዩ ዝብለና ዘሎ ረብል ዓለሚን ስብሓን ወተዓላ። እዚ ጠብዓን ኣብ ኩላትና ዘሎ እዩ ኣደምሶን፣ ግን ብዝያዳ ሕጂ እንድሕር ደኣ ስሕር ወዲ ስሕር ዝኣትዎ እንድሕር ኮይኑ፣ እዚ ነዚኣቶም ሲ ኣካቢብካ ብኩሉ ሸነኻት ኢላ ከብሉ ኣለዎም፣ ስብሓን ክፋትሑ ኣለዎም ወይ ድማ ክበኣሱ ኣለዎም ኩሉ ግዜ። ነዚኣ ዘግብራ ድማኒ እዚ ስሕር እዚ ንዓ ጠቒስልና ረብል ዓለሚን ስብሓን ወተዓላ፣ ፈየተዓለሙነ ምንሁማ ማ ዩፈሪቁነ ብሂ በይነ ልመርኢ ወዘውጂ። እቶም ደቂ ሰባት ካብቶም ኣጋንንቲ ካብቶም ሸይጣውንቲ ተማሂሮም እቲ ገባብ እቲ ጥበብ እንታይ እንድሕር ጌርና ኢና ንሕና ነዚኣቶም ከነባእሶም ዝኽእል? እንታይ እንድሕር ጌርና ማለት እዩ? ጠይብ፣ ንሳ ድያ ትኸዶ፣ ንሱ ድዩ ዝኸዳ፣ ወይ ካልእ ሰብ ድዩ ዝኸይድ ናብዞም ስብሓን ስሕሪ ወዲ ስሕሪ ዝገብሩ ነዞም ክልተ ሰባት እዚኣቶም ስብሓን ከባእስን ነዛ ሓዳር እዚ ክብትን ምእንተ ፊልና ረብል ዓለሚን ስብሓን ወተዓላ እቶም ደቂ ሰባት ካብቶም ኣጋንንቲ ተማሂሮም ኣለዎ ነዚ ጥበብ እዚ። እንታይ ክትገብር፣ እንታይ ክትገብር ኣለካ ንዓኻ ነዛ ደሊኻ ዘለኻ እዚኣ ክትረክብ እንታን ካብቶም ሸይጣወቲ። ፈየተዓለሙነ ሚንሁማ ኣልበሸር፣ ጠይብ፣ ካብቶም ሸይጣወቲ፣ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነ ልመርኢ ወዘውጅ። ጠይብ፣ እንታይ ክትገብር? እዚ እንተ ደኣ ኣትዩ ንስኻ ኣብቲ ሒሳብ ናቶም እንድሕር ደኣ ኣቲኻ፣ ኣብቲ እንታይ ዝበሃል ናቶም፣ ኣብቲ ናቶም ዘሎ ኣጀንዳ ወይ ድማ ኣብቲ ናቶም ዘሎ ሓሳባት ገለመታት እንድሕር ደኣ ኣትዮምኻ፣ ጠይብ፣ ከይኣኽለካ ንስኻ እቲ ዓንተወይ ንዛረበሉ ዝነበርና እቲ ናይ ሸይጣን ዘሎ ኩሉ ግዜ ነቲ ሓዳርና ክብትን ኢሉ ዝገብሮ ብዙሕ ነገራት ንኩሉ ወዲ ሰብ ዝጋጠሞ፣ ኣብ ልዕሊኡ እውን ሓድሽ ነገር፣ እዚ ድማኒ፣ ጠይብ፣ ንክልቴኹም ዘባእስን ንክልቴኹም፣ ስብሓንላህ፣ ኣብ መንጎ ክልቴኹም ህውከት ዘእቱ ሓደ ነገር እንድሕር ደኣ ተገይሩ፣ ከመይ ጌርካ ኢኻ እሞ ካብዚ ትድሕን፣ ከመይ ጌርካ ደኣልካ ትወፅእ ማለት እዩ። እዛ ኣያ እዚኣ ምስታ ሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝዘከረልና፣ እቲ ሸይጣን ኣብ እንታይ ዝበሃል የንሱብ ዓርሸሁ ዐለል ማእ፣ ጠይብ፣ ከምኡ ድማ እቶም ወተሃደራት ናቱ ሰዲዱ ከም ዝገበሩ ገለ ዝበለና እታ ናይ እንታይ ዝበሃል፣ ዳሕራይ ኣብቲ መጨረስታ ክልተ ፋትሐ ምስ በሎ ተሓጒሱ፣ ንዓ በል ኮፍ በል ኢኻ ኢሉ፣ እታ ዘውዲ ካብ ርእሱ ውፂኡ፣ ስብሓንላህ፣ ዘኽድኖ፣ እዚአን ክልተ እንድሕር ብሓንሳብ ከይደን ይርድኣና ማለት እዩ። ፍዕለን እቲ ሸይጣን ሓደ ካብቲ ዓበይቲ ዕላማታት ናቱ ሲ፣ ጠይብ፣ ደቂ ሰባት ከባእስን ኣብ ሓዘንን ኣብ ህውከትን ክእትዎም ኩሉ ግዜ ድሌት ናቱ ከም ምዃኑ። ባረከላሁ ፊካ ኣቡ ሓኒፋ። ሕጂ በዚ መሰረት ኣቡ ሓኒፋ እንታይ ክንብል ንኽእል? ንኣብነት ሕጂ ሰብኣይን ሰበይትን ብዙሕ ግዜ ወላ ዝተመርዓዉ ሓደሽቲ ክኾኑ ይኽእሉ፣ ወይ ቁሩብ ዝኸዱ፣ ወይ ነዊሕ እውን ዝኸዱ ክኾኑ ይኽእሉ፣ ዝወለዱ፣ ዝዓበዩ እውን ክኾኑ ይኽእሉ። ኣብ ዝተፈላለየ እንተኣሽሙ ደረጃታት ዝርከቡ ኮይኖም፣ ዘይምስምማዕ ብዙሕ ግዜ ይፍጠር ማለት እዩ። ኣነስ ጽቡቕ ጸኒሕና፣ 1 ዓመት፣ 2 ዓመት ጽቡቕ ነርና፣ ወይ ከዓ ክሳብ ሕጂ ዕድሜና ስኒ ከምዚ ኮይና ኣይንፈልጥን። ሕጂ ግን ፍጹም ኣባና ስኒ ጸገም መጺኡ፣ ደይንረዳዳእ፣ ምስምማዕ ስኢና፣ ኩሉ ግዜ ምግርጫው፣ ኣነ እሞ ተዛረቦ ከማን ኣይመጻንን። እዚታት ዝበሃል ሕጂ እዚ ኣብ መንጎ ሰብኣይን ሰበይትን ከምዚታት ነዊሕ ጽቡቕ ተፋትዮም እንዳኸዱ እንከለዉ፣ ድሓር ሓድሽ ነገራት መጺኡ ተቐይሮም ኣንጻር ናይቲ ዝኸድዎ ወይ ከዓ ይጸላልኡ። ከምዚታት ክመጽእ ከሎ ስኒ ቀጥታ ሕጂ ናብኡ ዲና ከድና፣ እዚ ስኒ ምስቲ ናይ ሸይጣን ስራሕ ተኣሳሰረ እዩ። ንሱ እዩ ከም ዝገብሮም ዘሎ፣ ወይ ከዓ ገለ ነገር ኮይኖም ኣለዉ፣ ወይ ስሕር ድዩ ወይ ዓይኒ ድዩ ሓደ ነገር ኮይኖም ኣለዉ ዲና ክንብል ንኽእል? ወይሲ ወይ ከዓ ከመይ ጌርና ኢና ክንፈልዮ? እዚ ሓደ ሓደ ግዜ እውን ተኣሽሙ ክኸውን ንኽእል፣ ከምዚ ናይ ብሓቂ ዘይምስምማዕ ኣብ መንጎኦም ሓሳባት፣ ከም ሓሳባት መጠን ዘይሰማምዑ ክኾኑ ይኽእሉ። ግን ጽቡቕ ነይሮም፣ ፋቐሩ ነይሮም፣ ሃንደበት ከም ዝቕየር ከሎ፣ ከመይ ጌርና ኢና ክንፈልዮ ንኽእል? እዚ ብስሕር እዩ ወይ ዓይኒ ድዩ ክንብሎ፣ ወይ ከዓ ናቶም ጉዳይ እዩ? ሰብ ክኣትዎ ኣለዎ፣ ቤተሰብ ክኣትዎ ኣለዎ፣ ክዕረይ ኣለዎ፣ ወይ ንሱ ጠባይ ክዕረይ ኣለዎ፣ ወይ ንሱ ከም ስለ ዝኾነ እዩ ኢልናስ ከመይ ጌርና ክንፈልዮ ንኽእል ነዚታት? እንታይ እቲ መስርሕ? ቅድም ቀዳድም ከምቲ ዝበልናዮ፣ سبحان الله، ما من بلاء إلا بذنب، ولا يرفعه الله إلا بالتوبة. سبحان الله، በላእ ኣብ ህይወትና ንዓና ዝጋጥመና ቀዳማይ ነገር ኩሉ ግዜ ክንሓስበሉ ዝግባኣና ብምንታይ ዝኣመሰለ ዘንቢ ኢና ንሕና እዚ ነገር ኣቲናዮ ኣብ ህይወትና። ወዚ ነገር እዚ ረብል ዓለሚን ኣልዕሎን እዩ ኢላ ብተውባ። ተውባ ኢልና ናብ ረብል ዓለሚን ስብሓን ወተዓላ ክንምለስ ኣለና። እዚ ነጥቢ እዚ እኮ ቅድሚ ሕጂ ዛሪብናሉ ነርና፣ ግን ገለ ኣብዚ ዘሎ፣ ንበሎ ሕጂ እቲ ህይወትና ከምቲ ዝበለና ረብል ዓለሚን ስብሓን ወተዓላ፣ ومن يعش عن ذكري فإن له معيشة ضنكا ونحشره يوم القيامة أعمى. ومن يعش عن ذكري፣ ካብ ረብል ዓለሚን ዝካር፣ ስብሓን ኣላህ፣ ኣብኪሩ ዘሎ፣ ረሲዕዎ ዘሎ፣ ዘይግደሰሉ ኢሉ ረብል ዓለሚን ስብሓን ወተዓላ፣ እቲ ህይወት ናቱ እንታይ ክንገብሮ ኢና? ንጻብቦ ኢና። ንጻብቦ። በቃ፣ እስኻ ከምዚ ደሓን ኣለኻ፣ ግን ደኣ ልብኻ ተዓቢሱካ፣ ተቢሉካ፣ ገለመታት፣ ምሽ ኣለካ፣ ብዘይ ሓደ ምኽንያት ከምኡ ድማ ንኸውን ሓደ ሰብ፣ ስብሓን፣ ቅራረት ኣይረክብ፣ ወላ እንታይ ዝበሃል ኣይረክብ። ጠይብ፣ እዚ ካብኡ ክኸውን ይኽእል እዩ። ናይ ግድን ተውባ፣ ናይ ግድን እንታይ ዝበሃል እስትቕፋር፣ ዳሕራይ እቲ መገድና ክንተኻኽሎ ኣለና። ቅድሚ ናብ ካልእ ምኻድና ንሕና፣ ሓታ ነቲ ሸይጣን ሲ ደኺሙ ንሱ ኣብ ስሕሪ ገለመታት ክብፅሓና ይብሎ። እንድሕር ደኣ ንሕና ንባዕልና ዘይንሰግድ፣ ኣብ ንሰግድ፣ ኣብቲ ገዛ ቁርኣን የለ፣ ቁርኣን የለን፣ ብርሃን የለን ማለት እዩ። ما عنده هذا البيت مظلم፣ ጸልማት ዝኾነ ገዛ እዩ። ወላ ለቻች ወሊዕካ ባዕ ዝበለ ገለመታት ግን ደኣ ኸኒ في الأصل እዚ ገዛ እዚ ብርሃን ዘይብሉ፣ ብርሃን ላ ኸይር የብሉ፣ ወላ እንታይ ዝበሃል የብሉ። ከምኡ እንድሕር ኮይኑ እዚ ገዛ ናይ ግድን ንስኻ ትጽበ ኣለካ፣ እታ ትጽበ ማለት እዩ። ከምዚኣቶም ዝኣመሰሉ ብጌጋ እንከለዉ፣ እዚ ኩሉ ሕማቕ ነገራት እንዳገበሩ እንከለዉ ሲ ኣብኡ ድማ ቅሳነት ክረኽቡ ገለመታት ዘይከውን እዩ። ፈንሕና ቅድም ቀዳድም ቅድሚ ኩሉ ነገር እቲ ህይወትና ክንተኻኽሎ ኣለና፣ ናብቲ መገዲ ናይ ረብል ዓለሚን ስብሓን ወተዓላ ክንምለስ ኣለና። ሃሰስ ኢልና ንሕና እንታይ ኣለና ጉድለት፣ ነዚኢታት ክነማልእ ኣለና። ናይ ግድን ኣይኮናን ኢላ ሓደጋ ተጓኒፉና፣ ሽግር ተጓኒፉና፣ ሽዑ ንዕኡ ክንፍውስ ወይ ድማ ካብኡ ክንወፅእ ኢልና ንሕና ሃሰስ ንብል። ላ፣ ናይ ግድን ንሕና እቲ ኣካይዳና ከመይ እዩ ዘሎ? ጠይብ፣ ናብቲ ረብል ዓለሚን ስብሓን ወተዓላ ዝፈትዎን ዝደለየልና ዲና ንሕና ንኸይድ ዘለና፣ ወይ ድማ ኣንጻር ናቱ ኢና ንኸይድ ዘለና? እዚ ናይ ግድ ክንብል ኣለና፣ ክንጥንቀቕ ኣለና፣ ክንብል ኣለና። ሕጂ ምዛ ሕቶ፣ ኣደምሶን እንታይ ይመጽእ ማለት እዩ? መዓስ ኢና ንሕና ብዝያዳ፣ ኖ፣ ብዝያዳ ንግምት ስሕር ዶ ኾን፣ ዓይኒ ዶ ኾን ኸውን? እታ ሰበይቲ ትብለካ ክንሳኒ ይከኣልና ንሕና። ግን እሱ እንድሕር ኣብ ገዛ ዘየለ፣ ወላሂ፣ የብሎ፣ ይናፍቆ። እዚ ሰብኣይ እዚ ንዕባ እንታይ ኣሎ ብኡ ዝረኣኽዮ ነገር ተይሎማ ነዛ ሰበይቲ ትብለካ፣ ወላሂ ልዓዚም ከምኡ ዝኣመሰለ ሙሉእ ሰብኣይ፣ ኦኬ፣ ብለካ ሲ ሰብኣይ፣ ሰብኣይ፣ ኩሉ እቲ ሓላፍነቱ ኣማሊኡ ብስድራ ቤቱ ዘብል፣ ስብሓንላህ፣ ኩሉ ግዜ ዝሓስብን ክምዕብሉሉ፣ ዝበለፁ ክኾኑሉ፣ ሰበይቱ ድያ፣ እቶም ደቁ ድያ፣ ከምኡ ዝኣመሰለ ዝሓልየሎም ከማን የለን ትብለካ እዛ ሰበይቲ እዚኣ። ካብቲ፣ ስብሓን፣ እዚኣ ነገር ሲ ከምዚኣ ኣላቶ፣ ክንዲዚኣ ዝኸውን ኣትሪፉ፣ ክንዲዚኣ ዝኸውን ክብለካ ኣይክእልን እየ። ግን ገዛ ኣቱ፣ ኣነ ንሱን ሲ ስብሓንላህ ከምዛ ድሙን ኣንጭዋን ኢና። ገዛ ክምለስ እንከሎ ኣነ በቃ ኣፍ ልበይ ዕብስ ይብለኒ። ዝኾነ ነገር በስ ደሊ ሱቕ ኢለ ኣነ ከብሎ። ስብሓን ክቋየቕ ከብል ገለመታት ከምኡ መጻኒ። ኣነ ኣይኮንኩን ኣይደሊን እየ፣ ይሳቐ ንሱ እንድሕር ደኣ ዘየሎ ኮይኑ ንምንታይ ከም ዝገብሮ ዘለዎ ግን ደኣ ኸኒ። ሕጂ እቶም ንበሎ ሕጂ ሓንሳብ ክብለካ እንከሎ ሓደ ሰብ፣ ያኺ ሩቅያ ድኾን፣ ያኺ ናይ ሩቅያ ኣይኮነን፣ እዞም ክልተ ሰባት እዚኣቶም እኮ፣ ጠይብ፣ ላ ብሓሳባት ኣይራኸቡ፣ ወላ ንሳ ደልዮ ኣብ ከም ዕላማ ናታ፣ ኖ፣ እሳ ናበይ ክትከይድ ደልያ ዘላ፣ እንታይ እያ ትደሊ፣ ወላ ንሱ ኣንጻር እዮም። እሱ ነቶም ደቁ ሊበራል ኮይኖም ክዓብይሉ ደሊ። ንሳ እስላማዊ ኣተዓባብያ ኣይጋጠሙን እዮም እዚኣቶም። እሱ ደልዮ ዘሎ፣ እሳ ዘይደልያ። ብኸምኡ ስለ ዝኾነ እዮም እዚኣቶም ዘይሳነዩ ገለመታት ክብለካ እንከሎ፣ ሓራይ ትብሎ ንስኻ እወኒ። ጠይብ፣ እንሻላ ተዓላ ቁርኣን ገለ ከማን ኣድላይ እዩ እዚ። ግን ደኣ ኸኒ ኣይሳነዩን እዮም። ላ ብሓሳባት፣ ወላ በተዓባብያ፣ ወላ በጠማመታ፣ ወላ በካይዳ፣ ወላ እሳሲ፣ ስብሓን ክተናኽፋ ገለመታት እንከሎ፣ ተብል፣ ኖ፣ ትሳቐ ገለመታት፣ ኣይትድሰትን እያ ሓታ ንሳ ናብኡ ቀሪባ ወላ ንሱ ንበሎ ሕጂ። እዚኣቶም፣ ጠይብ፣ እዚ ከምኡ ክንብል ንኽእል ኢና። ኣይ፣ እዚኣቶም ኣይተሰማምዑ። ዝኾነ ነገር ኣብኡ ህውከት ተረኺቡ ተቢሉ ገለመታት ብኸምኡታት ክኸውን ይኽእል እዩ። ኣዳም ሰቡ ክንደይ ኣለዉ፣ ሓዳር ይቕጽል ነዊሕ ዝኾነ ከምዚታት እንከለዉ ንሳቶም ኣይሳነዩን እዮም። ገለ ግን ደኣ ኸኒ ሙምኪን ደፊኦም ደፋፊኦም እቲ ሓዳር ኸይድ። ስለዚ ዝኾነ ህውከት ኣብ መንጎኦም ዘሎ ናይ ግድን ኣይኮነን ብዓይኒ ድዩ ብገለ እንታይ ዝበሃል። ንሕና ንብል ዘለና ብዝያዳ ኣደምሶ ነቲ ሰብኣይ ኢልካዮ፣ ጠይብ፣ ኦኬ፣ እስኻ እዛ ሰበይቲ እዚኣ ረቢሻትኒ ገልመታት ትብል ኣለኻ። ጠይብ፣ መዓስ እያ? ኣብ ገዛ ክኸውን እንከለኹ ኣነ። እንድሕር ገዛ ዘየለኻ ደኣ ኸኒ፣ ወላ ናፈቓ። ኣነሲ ስብሓንላህ ከምዚ ተፋቲሕና ብዘይ ብኣኣ ክንብር፣ ያዕኒ ስብሓንላህ ናብራ ክኾነለይ እዩ ዝበሃልሲ ኣብ ግምተይ የለን። ያዕኒ ምፍታሕ ዝበሃል የለን ገልመታት። ግን ደኣ ኸኒ ክልቴና ብሓንሳብ እንተ ደኣ ብሓደ ገዛ ኣለና ኮይንናሲ፣ ስብሓን ወላሂ፣ ያዕኒ ምፍታሕ ድዩ ወይ ድማ ምፍታሕ ድዩ ምፍልላይ ድዩ፣ ካብኡ ዝበለፀ እንታይ ዝበሃል፣ ያዕኒ መውፅኢ ዘሎ ኮይኑ ከማን ኣይስምዓኒ ነፍቲ እዋን እቲ። ነዛ እንታይ ዝበሃል ሲ ከመይ ገይረ እያ ኩሉ ግዜ ኣብ ጫፍ ናይ መልሓሰይ ትበፅሕ ነታ ክፈትሓኪ እየ ጠላቅ ገለመታት ግን ደኣ ኸኒ ይስሕባ፣ ኣዑዙ ቢላህ ምን ሸይጣን እንዳበልኩ። ሃል ንስኻ ኣብ ደገ እንከለኻ ከምኡ ዲኻ እቲ ጠማምታ ያዕኒ ንዓኣ ጥምታ? ላ ወላሂ፣ ኣነ ናፍቓ። ኣነ ካብኣ ዝበለፀ፣ ያዕኒ ስብሓንላህ፣ ሰብ የብለይን። ኣነ እውን ንዓኣሲ ስብሓንላህ ዝበለፀ ነገራት ገብረላ፣ ኣብ ዝበለፀት ክትበፅሓለይ ኣነ ዝትምነዮ ብፍፁም ተንኮል የብለይን ኣነ ኣብ ልበይ። እታ ሰበይቲ ድማ ከምኡ ትብለካ። እሱ እንድሕር ደኣ ዘየለ፣ ወላሂ ኣነ ናፍቖ። ብቴሌፎን ከማና ዝኣመሰለ የለን። ብመሰጃት ድዩ ገለመታት፣ ያዕኒ ፈትወኪ እየ ብለኪ እየ። ክልቲኦም እንታይ ዝበሃል ክራኸቡ እንከለዉ፣ ኻላስ ህውከት። ወደ ናይ ግድን ኣይኮነን ብለካ ንሓንሳብ እዛ ናይ እንታይ ዝበሃል ናይ መሰጃት ገለመታት ሙምክን ክልተ ወን ስሕሪ ተገበረሎም ክፋለል ኣብ ዳርጋ ምፍልላይ በፂሖም ዘሎ ሙምክን ኣብኡ እንታይ ኣይበፅሑን ይኾኑ። ፈትወካ ኣይፈትወኪ እየ ገለመታት ሙምክን የለን። ግን ደኣ ኸኒ ፈጅአ እዚኢታት ሓድሽ እዩ፣ ከምኡ ይነበሩን። እሳ መሪፃቶ፣ እሱ መሪፅዋ፣ ወሊዶም ከምኣ ኢሎም እንከለዉ ፈጅአ እዚ ኩሉ እንድሕር ደኣ ክቕየር ርኢናዮ፣ እዚታት ኩሉ እንድሕር ደኣ ተቐይሩና ንዓና ሓደ ነገር ኣሎ። እዚ ዓይኒ ሰብ ተቐዳመይቲ ነገር ዝነብላ ማለት እዩ። ኣደምሶን ቅድሚ ኩሉ ንጥርጥራ ዓይኒ ሰብ ክኸውን ይኽእል እዩ። ጠይብ፣ ግን ኣቡ ሓኒፋ፣ ብተወሳኺ እውን ካልእ ነገር ማለት ከይተኣትዋ ኢለ እንዴ፣ እቲ ማለት ሲ ሓደ ነገር ኣሎ ኢልካ ነርካ። ስለዚ እዚ ሓደ ነገር እዚ እንታይ ከም ዝኾነ ኣብ ዝመፅእ ዘሎ ምርኣይ ይሕሸና። እንሻላ ብኢዝኒ እንሻላ እሳቶም እውን ክሓስቡ እንታይ እዩ እቲ ጉዳይ እንታይ ከም ዘሎ ማለት እዩ። እንሻላ እታ ሰዓት እውን ኣኺላ ስለ ዘላ ማለት እዩ። ባረከላ ፊክ፣ ጀዛከላ ኸይረን። ኣቡ ሓኒፋ ብጣዕሚ ኢና ነመስግነካ። ከምኡ እውን ኩላትኩም ነዚ ትከታተሉ ዘለኹም ነመስግነኩም። ዝመፅእ ዘሎ ሰሙን ከምታ ደው ኢልናያ ዘለና፣ ስለዚ ኣብ መንጎ ክልተ ሰባት ፅቡቕ ፀኒሖም ፍልይ ዝበለ ነገር ሕጂ ግን ሓድሽ ክመፅእ ከሎ ሓደ ነገር ኮይኖም ኣለዉ። እንታይ እዮም ኮይኖም ዝብል ንዝመፅእ ዘሎ ሰሙን ሒዝናልኩም ክንቀርብ ኢና። ናይ ሎሚ በዚ ወዲእና ኣለና። ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ተዓዘብቲ፣